Touch. Eri One Touch. ሰላም ሰላም፣ ኣብ ዝተፈላለዩ ከባቢታት ትርከቡ ክቡራት ተኸታተልትና፣ ዕዙዝን ልባውን ሰላምታና ይብጻሕኩም እናበልና፣ እዚ ትከታተልዎ ዘለኹም ኤዱ ሾው እዩ። እዚ ሾው እዚ ብምኽንያት በዓል ፋሲካ ሓደ ፍልይ ዝበለ ትሕዝቶ ሒዝልና ቀሪቡ ኣሎ። መደብና ፈሊሙ ክሳብ ዝዛዘም ክትከታተሉና ብኽብሪ ኢና ንዕድመኩም። ቅድሚኡ ግን ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ ርሑስ በዓል ፋሲካ ይግበረልና እናበልና፣ ብፍላይ ንምእመናን ክርስትናን እንቋዕ ጾመ ልጓምኩም ፈትሓልኩም ክንብል ንፈቱ። ክቡራት ተዓዘብትና፣ እዚ ትከታተልዎ ዘለኹም መደብ ኣብ ኤዱ ሾው ኮይኑ፣ ንሎሚ ክልተ ኣጋይሽ ስነ ጥበበኛታት እየ ዓዲመ ዘለኹ። ከም እትርእይዎም ዘለኹም እዞም ስነ ጥበበኛታት ብዛዕባኦም ከዕልሉና ወይ ድማ ክላለዩና ኣይኮኑን መጺኦም ዘለዉ። እዚ ፍልይ ዝበለ ትሕዝቶ እዩ። ክልቲኦም ኣብዚ ክነወዳድሮም ኢና። ዝተፈላለየ ሕቶታት ኣዳሊና ኣለና። ካብ ክልቲኦም ከኣ መን እዩ ክስዕር ብሓባር ንከታተሎ እዩ ክኸውን። መደብና ፈሊሙ ክሳብ ዝዛዘም ክትከታተሉና ብኽብሪ ንዕድም። ኤዱ ሾው ኢኹም ትከታተሉ ዘለኹም ክቡራትን ፍቱዋትን ተዓዘብትና። ደጊመ ርሑስ በዓል ፋሲካ ንኹልኹም። ሓራይ በዓል፣ እንቋዕ ደሓን መጻኹም ኣንቲኮ፣ ከምኡ እውን ሰናይ ሓወይ። እሞ መጀመርታ ብኣኹም እየ ክጅምር። ርሑስ በዓል ፋሲካ ይግበረልኩም። ስድራ ቤትኩም፣ ምስ ፈተውትኹም፣ መሳርሕትኹም፣ የዕሩኽትኹም ኩሎም ርሑስ በዓል ፋሲካ ክገብረልኩም ይምነ። ከመይ ኣሎ በዓል? ብኣኻ ዶ ክንጅምር ኣንቲከ? በዓል ደሓን እዩ፣ በዓል ጥዑም እንድዩ። በዓል ፋሲካ ከመይ ኢኻ ተሕልፎ? ከመይ ተዳሊኻ ኣለኻ? እዋ፣ በዓልሲ ሕማቕ ፋሲካ ርእየ ኣይፈልጥን እየ ብህይወተይ። እሞ ኩሉ ግዜ ጤላ እዩ፣ ደይተርፍ እዩ። ወላ እንተ ደይበላዕኻ ትጨኑ። ጨኑካ ጸብሒ። ታማም ኢልና ስጋ ልብና ኣውዲቕና ንበልዓ እንተበለ። ኣብ ኣውደ ዓመት ጥራሕ እያ። እዋ፣ ስለዚ ተገዲስካ ኢኻ ተሕልፋ ዓጽሚ ኣውደ ዓመት። ገለ መለ፣ ዱሎት ገለ፣ እዚ ከም ዳ ስጋ ትገዝኦ እንታይ ሽሙ እንድዩ፣ ኖርማል እዩ። ኣብዚኣ ግን ከምኣ የላን ኣንቲኮ ዓርከይ። ከምኣ የላን። ኣላ። ጤል ኣብ ገዛኻ ኣምጺእካ ሓሪድካ ኣውደ ዓመት ከተሕልፍ ኣይትኽእልን ኢኻ። እዋ፣ ትኽእል እምበር። ከይድካ ገዚእኻ፣ ኣብዚኣ ከማን ጽብቕቲ ኣብኡ ትሕርዶ። መሸማዕ ጌርካ ሒዝካያ ትመጽእ። ኣይንበልጽ። እዋ፣ እቲኣ ትበልጽ ማለትሲ፣ ግን ከም ባህልኻ እንድዩ፣ ከከም ባህሊ እንድዩ። ኣነ ሕጂ ኣቦታትና፣ እቶም ወለድናስ ከመይ ይፈትዉ፣ ኣብ ቅድመኻ ክሕረድ፣ ገለ መለ፣ እቲ ፈርሲ ክጨንወካ፣ ገለ ከምኡ ገልጠምጠም ክትብል። ሕጂ ቀልጢፍካስ ናብ ምግቢ ትኣቱ። ክሳብ ተጠቢሓ ክሳብ ትውዳእ ፋዱስ ገሊኣ ትመጽእ። ማለት ግዜ መጠልካ እቲ ታይም ዱሬሽን ትወስድ። ኣብቲኣ ግን ኣጥባሕ ኣቢልካ ሻዕ ኢኻ ልልው ልልው ተብላ። ከምዚ ዳርጋ እንዳ ስጋ ከይድካ ገዛኻ ኮይኑ ዝስምዓካ። ስለዚ እዚኣ ትሓይሽ ማለት እዩ። ብዝኾነ ስምቤ እንዳበለት ገለ ትኣቱስ ኬፍ ኣሎ። ኣውደ ዓመትካ ግን ምስ ስጋ ጥራሕ ኣተሓሒዝካያ ኣለኻ ኣንቲኮ። ካልእ ዳ ምንታይ ትሓዝ? በቃ። ሓንቲ በላ። ትጽናዓለይ በል፣ ዝሓትያ። ስዋ ገለ ኸዓ። ሰኒኸ፣ ከመይ ተዳሊኻ ኣለኻ ኣውደ ዓመት? ኣውደ ዓመት ብጣዕሚ ጽቡቕ። ስራሕ ገለ ኣለና ድዩ ናይ ኣውደ ዓመት? እዋ፣ ስራሕ ደኣ ድሮ ኣለና ከማን ኣብዚ እኮ ዘለና። እወ፣ እዚ ንባዕሉ። ስራሕ ኣሎ ብዙሕ፣ ግን ደስ ዝብለካ ሕጂ ካብ ምስቲ ብዙሓት ስነ ጥበበኛታት ካብ ተፈላለዩ ቦታ መጺኡ ኣሎ። ብዓቢኡ ኣንቲኮ እኳ ኮለል ኢልካ መጺኻና ኣለኻ። እንኳዕ ደሓን መጻኻ ኣብዚ ኣጋጣሚ። እንኳዕ ደሓን ጸናሕካ። ዝተፈላለዩ ኣርቲስት ካብ ዝተፈላለዩ ቦታ ስለ ተኣኻኸብ ኣዝዩ ደስ ዝብለካ ሃዋህው እዩ ዘለዎ ዜና። ጽቡቕ። በዓላት ምሕላፍ ኣብ ኤርትራ እንከለና ክትዝክሮ ከለኻ፣ መሊስካ ካብኡ ምስ ወጻእካ ከኣ እቲ ኣበዓዕላ ናይቲ፣ እቲ ባህላዊ ዝበሃል ኣበዓዕላ ኣሎ፣ እቲ ዝለመድናዮ ኣሎ፣ ካብኡ ውጽእ ዝበለ እንድዩ። ከመይ ትገልጾ እስከ? ካብ ትመጽእ ኣትሒዝካ እቲ ኣበዓዕላ ናይ ፋሲካ ዝኾነ በዓላት ክነብዕል ከለና። ሓቅኻ እንዲዩ፣ ዋሲ ካብቲ ናይ ገዛኻ ዝነበረ ፍልይ ይብል እዩ። ኣብዚ ሕጂ እንታይ ኣሎ ጽቡቕ ነገሩ፣ ካብ ብዙሓት ሓበሻ ስለ ዘለዉ ይሽየጥ እዩ ኩሉ ነገር። ኣንቲኮ ከምዚ ከማይ ገለ ገለ ኣሎ፣ ጎረባብቲ ብዙሓት እስካብል ዘለዉ ምሽ ኣሎ፣ ደርሆ ሙሉእ ተሰሪሑ ዝመጸካ፣ ከከም ዕድልካ ከኣ ስዋ ከኣ ትሸጥ ኣለዋ። ስዋ ገዚእካ ከኣ ተጠንዮ ክኸውን ይኽእል፣ ሓድሽ ክኸውን ይኽእል፣ ዋላ እቲ ገባብ ይፈላለ፣ ግን ኩሉ ነገርሲ ኣውደ ዓመት ኣውደ ዓመት እዩ። ጨና ዘረባ ደስ ዝብለካ እዩ ብጣዕሚ። ጽቡቕ፣ በዛ ኣጋጣሚ ከኣ ዝበለጸ ኣውደ ዓመት ክነሕልፍ እየ ዝምነ። ሕራይ እምበኣር ሎማዓንቲ ኣብዚኣ ዓዲመኩም ዘለኹ፣ ብምኽንያት በዓል ፋሲካ ዘዳለኽዎ ዝተፈላለየ ሕቶታት ኣሎ። ክልቲኹም እኳ ተዋሳእቲ እንዲኹም፣ ግን ሰናይ ብምርጫኻ ኣብ ናይ ደረፍቲ እየ ዝሕተት ኢልካኒ ዘሎ ትሕዝቶ ከዓኒ ቅድም ንተዓዘብትና ክንነግሮም ኢና። ክቡራት ተዓዘብትና፣ እዚ ውድድር እዚ ኣብ መንጎ ክልተ ስነ ጥበበኛታት፣ ሓደ ተዋሳኣይን ሓደ ደራፋይን ዝካየድ ውድድር ኮይኑ፣ እቲ ውድድር ከዓኒ ሕቶታት ምምላስ እዩ። እቲ ዝዳሎ ሕቶታት ከዓ ንደረፍቲ ብዛዕባ ናይ ደርፊ ዝምልከት ማለት እዩ። ብዛዕባ ናይ ደርፍታት እዮም ዝሕተቱ፣ ወይ ስም ደራፋይ ምጥቃስ ክኸውን ይኽእል፣ ወይ ድማ ደርፊ ሰሚዕኻ ከዓኒ ኣርእስቲ ደርፊ ምግላፅ ክኸውን ይኽእል። ዝተፈላለየ ሕቶታት እዩ ዘሎ። ብናይ ተዋሳእቲ ከዓ ልክዕ ከምኡ ደረስቲ፣ ዳይሬክተራት ናይ ዝተፈላለዩ ፊልምታት ዋላ ስራሓት ምጥቃስ እዩ ክኸውን። ምሉእ ትሕዝቶኦ ናይቲ ዝካየድ ውድድር ድማ ክትከታተልዎ በዚ ኣጋጣሚ ብኽብሪ ይዕድም። ደጊመ ርሑስ በዓል። ሕራይ እምበኣር ተዳሊኹም ኣለኹም ዲኹም? ንፍትን ኢና። ጭራ ከም ዝወፅእ ማምን። ኣንቲ እኮ ኪድ ጀመርና ብፍርሒ እኮ ልብና ኣጥፊእኻልና። እወ፣ ደሓን ነብሰይ ይፈልጣኒ። ገጢመ ኣለኹ። ደሓን ኣጆኻ፣ ደሓን እዩ። ንመዕለሊ ነውደ ኣመት ነዚ በዓል ከዓ ምምቃር ንምፅባቕ ኢልና እንዲና ኣዳሊናዮ። ብኣኻ ክንጅምር ኢና። ስለ ዝፈርሕኻ እየ እምበር ብሰናይ ምጀመርኩ። እወ፣ ድፍር ተበልና። ካብዚኣ ሓንቲ ወረቐት ኣልዕለለይ። ግድን ብላዕሊ ዘላ ኣይተልዕልኒ ኢኻ። ድሌትካ ተልዕል። ዋላ ፍሒር ካብ ታሕቲ ዘላ ክትውፅእ ትኽእል። ክንደይ ዲኻ ልዕል? ሓንቲ። ሓንቲ እኳ ኣለኒ። ሕራሽ። በይንኻ ትዛረብ ኣለኻ። ኖ፣ ኖ፣ ኣብዚ ሲ ተኣማሚንኩም ኢኹም፣ እዚኣ 45 ዘሎ ከባቢ ብርቱዕ እዩ። ብጣዕሚ ብዙሕ ሕቶታት ኣለዋ፣ ኣብዚ 45 ተበፂሕና። 45 ሲ ልቦም ኣውዲቖም ዝፀሓፉ። ኣብቲ 90 ገለ ኮን ነይሮም ምስ ወገፉ። ኣጆኻ፣ ኩሉ እኮ ጥዑም እዩ፣ ትፈልጦ ነገር እዩ። ድሓለፍካዮ ነገር፣ ንስኻ ከለኻ ዝተሰርሐ ስራሓት ገለ እዩ። ወላ ሓንቲ ሽግር የብሉ። ሕራይ ነፍቲ ሕቶ ክንከይድ ኢና። እዚኣ ሕጂ እንታይ እያ? ጥቐስ እያ። እዛ ሕቶ እዚኣ። ጥቐስ። ተረጋጊእኻ። 45 እያ ሒዝካ ኣለኻ። ተረጋጊእኻ ስምዓኒ። ቁፅሪ ከይትጋገ እያ። ኣይጋገን እየ። ንስኻ ከይትጋገ እያ። ሕውዝ ኢልካ ከይሉ ምስቲ ፍርሒ ተሓዊሱ። 45። ጽቡቕ። ቀዳመይቲ ኤርትራዊት ኖቨል ወይ ልብወለድ መጽሓፍ ተባሂላ እትጥቀስ መጽሓፍ ግለጽ ወይ ከዓ ጥቐሳ። ድኳን ትበርህ። ክቕጽል ድየ? እወ። ኣይፈለጥኩዋን ማለት እዩ። ኣጆኻ ፈትን፣ ግዜ ኣለካ። እስከ ድገምለይ ትሓቶ። ሕራይ። ቀዳመይቲ ኤርትራዊት ኖቨል ወይ ልብወለድ መጽሓፍ ተባሂላ ትጥቀስ መጽሓፍ ግለጽ ወይ ድማ ጥቐሳ። ኖቤል በዓል? ኖ፣ ኖ። ነብሰይ እንታይ ነገራትን? እንታይ ደኣ? ካልሰይቲ ዕድል ኣላትካ ናይ መወዳእታ። ኣራይ፣ ካልሰይቲ ከም ትኩሳ እሞ። መጽሓፍ እየ ሕጂ ክገልጽ። ልቢ ወለድ መጽሓፍ። ልቢ ወለድ መጽሓፍ። ቀዳመይቲ ኤርትራዊት ኖቨል ወይ ልቢ ወለድ መጽሓፍ ተባሂላ ትጥቀስ እታ መጽሓፍ ንዓኣ ጥቐሳ እሞ። ገምት እንዶ፣ ግዜ እኮ ኣለካ። ድኳን ትበርህ ኢለ። ጉዕዞ ገርግሽ ጉዕዞ 50 ዓመት። ንጓዝ ስለ ዝኸረምናስ ንሳ ከይትኾን። የለ ግን ጽቡቕ ኢኻ ትግምት። ገርግሽ ጉዕዞ 50 ዓመት። ኣይኮነትን። ዋ፣ ከኣኽለታ እዩ። ኣይፈልጥን እየ፣ ኣየንበብኩን። ሕራይ እምበኣር፣ ናብታ መልሲ ዶ ክንከይድ? ወዲእኻ ዲኻ? ሓደ ዛንታ እያ ትብል፣ ብገብረየሱስ ሃይለ እያ ኸዓ። ሓደ ዛንታ? ጻሒፋ። በኹሪ ግን ኣይሰማዕን። ካብ ሕጂ እንተ ሓቲቶምኒ እየ ዝፈልጣ እምበር። ሕዚ ኢኻ ግን ኣብ ቀጻሊ ኸዓስ እንታይ ከጋጥመካ ይኽእል። ሓደ ዛንታ። ሓደ ዛንታ። ዋ፣ ሓደ ዛንታ እያ ኸዓ ክትከውን ዘለዋ እምበር። እወ፣ እዚኣስ። እኔ ኣብዚ ኸማን ኣድሓንካ። ፈሪሕካ ዲኻ ንስኻ? ኖ፣ ኖ፣ ኣይፈራሕኩን። ኣብዚ ቁርሲ እውን ወዲቐ ኣለኒ፣ እንታይ ክደፍር እዩ እምበር። ዘረባ። እንተኾነ እኮ ከማይ ይኸውን፣ ዜሮ እኮ ይኸውን። ንዓይ ትግረም ቁጽሪ 2 ትብል ኣላ። እውይ፣ ካበይ ትልካ? ተሓታታይ ስኸ ይሰልችዎ ከሎ፣ ተሓታታይ ይመስል። ናትካ ሕቶ ተረዲእካ ኣሎ ምሽ? ካብ ናይ ደርፊ፣ ተመሊስካያ ከም ካብ ናይ ደርፍታት እዩ። ካብ ናይ ደርፍታት እዩ። ደርፊ። እዋ፣ ብምርጫኻ ኢኻ ናብ ናይ ደረፍቲ ኣቲኻ? ወክልቴና። ቅድሚ ዶ ክሓተካ ሓንቲ ሕቶ? ሕራይ። ስለምንታይ ኢኻ ኣብ ናይ ደረፍቲ ወይ ከዓ ኣብ ደርፊ ክሕተት ኢልካ መሪፅካ? ምክንያቱ እቶም ክልቴና ዕዱማት ሲ ኣብ ስነ ሕፅር ኣቢልካ እንዶ ምስላም ናይ በል፣ ናብኡ ተዋስኦ ክስልም ደልየ። ስለ ዘለና ሲ እሱ ኣንቲኮ ኻ ስለ ዝዓበየኒ ሲ ሓንታ ናይ ተዋስኦ ሂበ ኢኻ ክፍትን ይብላ። እዚኣ መልሲ እዚኣ ብምኽንያት ብምልክት ፍርሒ ዝመፀት እንድያ። ፀገም የለን። ናፍታ ሕጂ እዚኣ ሕቶ እዚኣ እንታይ እያ? ደርፊ ሰሚዕካ ግጥሚ መልእ እያ። ግጥሚ መልእ። እታ ደርፊ ክትሰምዓ ኢኻ ሕጂ፣ ብሓባር ክንሰምዓ ኢና። ሓራይ። ካብታ ደቋረፀታ ክትምልኣ ኢኻ። ሓራይ። ኦኬ። ሰሚዕና። ኣሰማዕና ኣንቲኮ። ወላድና ንሰምዓካ ኢና እኮ ሱዳ። ኣይነማልሰካን ኢና ግን። ኣይነማልሰካን ኢና። ማለት ስንተኻ ኣይንምልስን ኢና። ሳይባ ዜራ ሒዝካ ትመፅእ ትኸውን። ንዓይ ምሰል ኣይትበሎ። ዋ። ክንረአ ኢና። ሕራይ። ክንሰማዕ ኢና። ንስማዕ እያ እስከ ብሓባር። ዋላ። ዜማ እኮ ኣይኮነትን ኢላትካ እታ ግጥሚ። ዋ፣ ፋይት ሽርሽረና ኣንቲኮ። ዋ፣ ግድን። ኧረ ግድን። ኣጆኻ። ንስእነተይ ጥራይ ምስ ኮነ ዕላለይ ፍቕሪ። ትኸባ? ደሓን ኣለዎ ግን፣ እሺ፣ ዋ፣ ዋ፣ ንኺስካ ኣለኻ፣ ሒዝካ እያ መሓዝታ። ኧረ። ንስእነተይ ጥራይ ምስ ኮነ ዕላለይ ፍቕሪ ዋ ነብሰይ። ጎይኻ ኢኻ ትወጻ፣ ምሽ? ዋ፣ ድሕሪ ኣብዚኣ ጠጠው ኢለ። ወዲኻ? ግን ፍርቂ ስራሕ እዩ። ፍርቂ ይበጻሕኻን። ሓንቲ ኢኻ እኮ፣ ምስእነተይ ጥራይ ምስ ኮነ ዕላለይ ፍቕሪ ኢልካ ይቀጸልካን ዘለኻ። እዚኣ ሓንቲ እያ። እሳ ክንደይ ይስምዐካ ኣለኹ? ክንደይ ኢኻ ክትደግም ኢለካ እየ? ሓንቲ ስተንሰ መሊስ እንድሕር ኣስሚዐካስ ክንደይ ኢኻ ክትደግመለይ ኢለካ? ፍርቂ ክብላ ተኾይና ከዓ ፍርቂ ክተስምዐኒ ኣለካ ማለት እዩ። ኣጆኻ ቀሪብካ ኢኻ ከዓ እኮ ዘለኻ። እዚ ደርፍስ ብብዝሒ እዩ ተሰሚዑ፣ ብፍላይ ኣብቲ ሽዑ ግዜ ዝወፀሉ እቲ ኣልቡምሲ። ኣጋጣሚ እኮ እዩ። ስዕስዕ ኣሎ ጥራይ እዩ። ብጣዕሚ ንፈትዎ ደርፍታት ናይ ድምፃዊ ተመስገን ያሬድ ደርፍታት እዩ። እዋ። ብፍላይ ካብ ድርብ ኤልያስ። ኣብዛ ንላዕሊ ዕድል ኣይበካን እየ። በቃ። ሓንቲ ዕድል ክወስኸካ እየ። ፅቡቅ፣ ንምዝካርካ ፅቡቅ። ዜሮ ድያ ዋላ ፍርቂ እዩ? ከመይ? የብላን እንድዒ። የብላን ዋላ ሓንቲ። ዋ፣ እንድዒ፣ ደሓር እንታይ ከም ዝሕሰብ ክንርኣየና እምበር የብላን እንድዒ። ያኸ ፈረኻ ፈረኻ እናበልካ ካብ የብላ። ተላይና ፍርቂ ይበል። ደሓር ከመይ ኣንተ ከተላግቦ ትኽእል? እዋ፣ ፈቲነ እኮ። ኣንቲ እኮ ከመይ ኢኻ ኣብ ደርፍታት? አ? ኣብ ደርፍታት ትግደስ እያ? ሰባ። ኣነስ ከምኡ ኮይኑ ይስምዐኒ። እሞ ሕጂ ይሰማዓኪ። ሕራይ፣ ከመይ ኢኻ? ናይ መን ዳሉ ናይ ቀደም ደርፍታት ገለ ትፈትዎ ኣለካ? ደሓን ምስ ሓተትክና ደይ ነርክዎን። ሕራይ፣ ካብ ናይ ቀደም ደርፍታት ትፈትዎ ደርፍታት እስከ ድገመለይ፣ ንእሽተይ ኣስምዐኒ። ከመይ? ንእሽተይ ከማን ብዓቕሚ ሰናይ ጀሚርልና ነይሩ። ንእሽተይ ካብ ትፈትዎ ደርፍታት። ናይ ቀደም ክንብል ኮናስ ቀደም። ትፈትዎም ደረፍቲ ኣለዉ ዶ? ብዓመተ ምህረት ንገርኒ። ትፈትዎም ደረፍቲ ኣለዉ ዶ? ዋ፣ ካብቶም ኩሎም። ሌጀንድ ንብሎም ንሕና? ኩሎም። ኩሎም። እዎ፣ ካብኣቶም ሓደ እሞ ምረጽ ንስኻ። ዮሃንስ እስጢፋኖስ። ጽቡቕ። ሕጂ ካብ ናቱ ደርፍታት ሓንቲ። እስከ፣ መን? ዮሃንስ እስጢፋኖስ ብስዕቲ እያ። ካብ ፍርቂ እየ ድኸዳ። ካብታ ተደንግጸኒ ስለ ዝፈልጥ እያ ናይ ዮሃንስ እስጢፋኖስ። ወትካቦ። ኦ፣ ጽቡቕ። ወትካቦ ዓይነይ ትመሲልኪ። እዛ ኣነ ግዳ ከም ዓለመይ። ኦ። ግዳ ከም ዓለመይ። ቀጽልያ፣ እንታይ እንዲኺ ደርፊ? በቲ ህጻን ተገደሲ፣ ብራቮ። ሕሰብ እሞ ኣስተንትኒ። ደሓን እኮ፣ ዋ። ንእሽተይ ሲ? ግዜ ኣብ ሞዛይክ እንዲኹም ሰምዕዎ ትብሉ። ናይ መግደፎ ድሌት ናይ ሰብ እኮ ኣሎ። ብጣዕሚ ትብል። እዎ። ግን ኣነ ደሪፈ፣ እስኻ ይኮንካን ደሪፍካ። እዋ፣ ኣነ እኮ ብዝኾነ። ከይትጋገይስ ክሕግዘኪ እየ ኣስየ እምበር፣ ቀዲምክኒ እኮ ኢኺ። በል፣ ንቅረካ ኣለኹ። ደሓን ከኣ ንዓኽን ከኣ መዚነካ ኣለኹ፣ እዛ ጉዳይ። ደርፊ ሲ፣ ኣንሕና ብዙሕ ትሕርቀና እንድያ፣ ንስኽን ኣኾሊስክናና ገለ እንዲና። እታ ጥረ በለስ ዶ ገለ ሲ፣ ብሰንክኺ ኢና ዝቆልዓ ሲ፣ ኣብ ሓጢኣት፣ መሰረቱ ሲ፣ እዩ ድብል ወርትካዊ መቸም። እዋ። እቲ ሓጢኣት ስባኺ ይብገስ ገለ፣ ኣነ ግን፣ ይቕረ ክብለልኪ ንኣምላኽ ክጥዕሞ ኢለ ገለ ዓይነት እያ ትብል፣ ባይ ዘ ወይ። ናቱ ፎቶ የለን። ጽቡቕ ተዘክሮ፣ እዋ። ጽብቕቲ ደርፊ ከማን መሪጽካ፣ ሓቂ ሓይሽ። ሕራይ በሉ እሞ ናብ ሕቶታትና ዲና ናብ ምርጫ ዲና ክንከይድ ዋላ ከም ድላይካ ምርጫ ኣብዚ ናያለ ድላይካ ሕዝ። እንታይ? ሓሪቅካ ኣለኻ መስለኒ መለሳለስ ትደሊ። ካብቲ ወረቐት ዲና ክንመልስ ዋላ እንታይ? ቀዳመይቲ ሕቶ ኢኻ እኮ ዘይመለስካ። ሓዙ ትብል ኣላ፣ ካብቲ ሕቶ ካብቲ ወረቐት ዲና ካብቲ እኽሊ? እስኻ ካብ ወረቐት ኢኻ ክትሕዝ። ሰናይ ግን እንታይ ድዩ ኮይኑ? እታ ክጅምር ከሎስ ግድን ክምልስ ኣለኒ ኢሉ እዩ ተበጊሱ። ኣነስ ቁርሲ ቡን ክሕዝ። ሕጂ ቁርሲ ኣነ ዳወረ ከምዚ ድበፅሕ ከማን መደዓዓሲ ኣይመስለንን። ኾነ። 0 ብ0 ሲ ኣይሓሰብክዎን ነይረ። ስታይ እዚኣ ፓንታጆ ሂበካ ኣለኹ። ግን እሱ እዩ እኮ ባዕሉ እዩ ክስታይ ገይርልካ፣ ፋል ገይርልካ። ኣነ ጆኻ ከም ዘይረክብ ክነግረካ። ሕራይ ንኺድ፣ ንኺድ ናትካ ንርኣያ ሕጂ። ናትካ ዕድል ክንደይ እዩ? ካብቲ ታሕቲ ገለ እስኪ፣ ገለ ብታሕቲ እዩ ፅቡቕ ይኸውን። ወይ፣ ናተይ ዝኸባቢ 40 እዩ። ኣታ እቲ ከባቢ ዕድመይ ነፀላታ ኢላ። ኣብቲ ዕድመይ በቃ። በዛ ኣጋጣሚ ዘይነገርኩኹም ሓንቲ ሕቶ ድመለሰ 100,000 ሽልን ሽልማት ኣላቶ። እሞ ቅድም ክዳን ነግርና ነበረ ክዳን እዚኣ ወዲ ቁሩብ መበራትዒ ማለት እዩ። ኣሞ እዝጊ ሓግዘና እዩ። 100,000 ሽልን ኣላቶ። እንታይ ከ ኣብቲ ከባቢ ዕድመይ ዶ ፀላታ ትኾን? እንታይ ሕጂ እዚኣ እንታይ ትብላ ኣለኻ? እንዳ ኣርባዓታት እንዲ 48። እንታይ ከርሕቕ ጥራሕ ዝበፅሐካ? 48። እንታይ ድዩ? ካብ መጀመርትኡ ልብኻ ክፍት ኣቢልካ ስለ ዘይመፃኻ፣ 48። እንታይ ዲኻ ኮንካ? ፈሪሕካ እዩ ነዚ ሕቶታት። ሕት ኢልካ እዩ ድምፂ። ፈሪሕካ እዩ ሞይትካ እዚ ሕቶታት። መን እዩ ዘድምፅ? 48። ሕጂስ ገለ ባትመፃኒ። ኦ፣ ሕጂ፣ ክስታይ ኢና ክንገብር። እዚ ብስእሊ ኢና ክንሪኦ። ስእሊ ርኢና፣ እቲ ዝረኣኻዮ ከዓ ክትምልሶ ኢኻ ማለት እዩ። ኧረ። ኦኬ። 48። ተዳሊና ኣለና ዲና? ሰኣላይ ናይዛ ክሊፕ መን እዩ? ቢንያም በምነ። ወዲኡ ድዩ? ኣኽለካ እባ፣ እንኳዕ ኩሎም ክበጽሑ ኢና ከምዚኣ። እሞ ቅዱስ ሚካኤል ጓል እዩ። ጀካ እዚ እንዳኻደ የሎን። ነዛ ምራስ ኢሎራ ኢና ክንብል። እዚኣስ ንዓኦም ክትኮነለይ ነይርዋ። ኣርእስታ እዛ ደርፊ እሞ እንታይ ትፈልጣ ድያ? መጀመርታ? ኣይረኸብካን። ዘይፈተንካ ማሲ። ኣንቲ እኮ ብሕቶን መልስን ተማሃራይ ከለኻ ከመይ ኢኻ ነርካ? ሰብኣይ ፊዚክስ ገለ፣ ኣነ ሽም ሰብ ዶ ጸዊዑ ተዳሓሊፈ እየ 12 ዓመት። ክስቶ መን ስኢልዋ ድያ? ኣነ እኮ ከመይ ጌርካ፣ ቁም ነገር ዲኻ ካልኩሌሽን ገለ መለ ኢና ተማሂርና እምበር፣ እዚ ደርቢ እዚ መን ዘሪዕዎ ገለ ዶ ክመሃር ዶ ሓቂ? ከምኡ ዶ ኢለኪ? ኣነ እኮ ሰብ ኩሉ ጂኦግራፍ፣ ሳይንስ፣ ፊዚክስ ገለ እየ ተማሂረ። ከመይ ትቐድሕ ዲኻ ነርካ? ትምልስ ዲኻ ምቕዳሕ ነርካ? ዘይተርፍ እዩ። ምቕዳሕ፣ ምሽ እቲ ሰብ ኣይልና። እዞም ናይ ኣጥቁር። ኧረ፣ እዛ መልሲ እዚኣ ኣይመለስካያን። ፊል ደ ብላንክ። መን ዳ እዩ ደሞ? ዮናታን ጸጋይ። ዮናታን ጸጋይ። ኣርእስቲ ናይዛ ቪድዮ ክሊፕ ከዓ ዝተገፍዐ ኣይሓስመን እያ ኣርእስታ። ሙዚቃ ተተሓሲ። ዋ፣ ዋ። ብጣዕሚ ዜማ ኢኻ ነይራ። ባይ ዘ ወይ፣ እዚአን ስራሓት ዮናታን ጸጋይ ሰርሐን ከሎስ ሓድሽ ስእሊ ይቕይረሉ ነይሩ። ፈሊጥካዮ ነርካ ንስኻ? እወ፣ ምስ ተስፊት ኣማኑኤል ኤዲተር ዝነበረሉ ግዜ ዓቢ ናይ ስእሊ ለውጢ ድምፂ ኣሎ ግዜ ዶክተር ፕሮፌሰር ኣንታ ክስራሕ ከሎ ነይረ እንዴ? እወ። ባሕ ኮይኑኒ፣ ፍራንኮ ሳርዲና ድዩ ፈጠሮ ድዩ ኮያ እምበር፣ ባጽዕ ከይድና ዝሰኣልናዮ ገለ፣ እታ ካሴት ብምልእታሲ፣ ሓጎስ ስዝኒኖ ድዩ ዳይሬክተር ገለ ዝገብራ ነይሩ? ጽቡቕ ኣለኻ። ኣብዚ እወ። ጽንሓለይ ንዓይ። ኣብኡስ ኣለኹ። ሕጂስ ከመይ ገይራ? እዛ ሕቶስ ንዓኻ ክትከውን ነይሮ ማለት እዩ። የናታን ጽጋብ ዝብለኒ ዕድል ኣይገበርካን። ኣጋጣሚ። እወ። ዕድል ኣይገበርካን። ከምዚ ከጋጥመካ ከሎ እንታይ ይስምዓካ ንዓኻ? ንኣብነት ሲ፣ ዋይ። ሕጂ ንድሕሪት መልሲ። ሓቢልካ ፈጣዊ መጻኒ። ዕድል ኣለካ ዶ? መርሓ፣ ሕጂ ደኣ ተወዲኣ መሲልኩም? ኖ፣ ኖ፣ ብሓፈሻዊ እምበር። ኣብ ኩሉ ነገራት ሲ፣ ኩሉ ንጥፈታትካ፣ ኣጋጣሚታትካ ገለስ ዕድል ኣለኒ ትብል ዶ? ዋ፣ ታረያ ኣባ፣ ከመይ ትገልጻ? ካብ ምንባረይ ዝዓቢ ዕድል ኣሎ። ክንደይ ረጎድ ድዮም ሓነው ኢሎም ዘለዉ? ክንደይ ድያ፣ ካብዚ፣ ካብ ምንባር ዝዓቢ ዕድል ኣሎ? ካብዚ ዝዓቢ ዕድል የለን። ሕጂ እንታይ ክብለኪ ደልየ፣ ኣነስ ምንባርካስ ዕድል እዩ። እወ። ካብቶም ዕድላት እዩ። ካልእ ኸዓ ተወሳኺ ኸዓ ብዙሕ ዕድላት። ሕጂ ዕድላትሲ ምስ ጥዕናኻ ምህላው። ሎሚሲ ክሓምም እየ ኢሉ ዝሓምም የለን። ጥዕና ኣለኹ ውሽጠይ እናበለ ኸዓ፣ ኣጋጣሚ ኸዓ ገለ ኸዓ ስትሮክ ገይሩ ገለ ልብኻ ኸዓ ጠረግ ድብል ከዓ ሰብ ኣሎ። ሕጂስ ከምዚኣ ኢልካ ምስ መሓዙትካ፣ ምስ ብጾትካ፣ ትበልዕ፣ ትሰቲ፣ ሸውሃትካ ኣይትዕገት ገለ እንድሕር ኮንካ ካብዚ ዓቢ ዕድል ኣሎ እዩ። ልክዕ፣ ትኽክል ኣለኻ። ወይ ክንደይ ደኣ ክጥዕም እዩ ወደይ እዚ መግለጺ እዩ። ኣይሓሰብክዋን እኮ። ካልእ ክብለኒ ክትጽበ ጸኒሐ። ገዛ ገለ፣ ገንዘብ ገለ ገለ። ዋ፣ ሃንደበት ምሻሉ ገለ ነገር ኣጋጥመካ ምሽ? ጽቡቕ ነገር ክኸውን ይኽእል እዩ። ምስ ገንዘብ ገለ መለ ከዓ ደሓን ይኹን። ንሕና ኣብ ጥዕና ንጓየ፣ ንስኻ ናብ ገንዘብ ትጓየ፣ ተረባረብ እኮ። ኣንቲ እኮ ደሓን ዲኻ? ምስ ኣዋልድ ምስ ኣወዳት እንታይ ፍልልዩ? ኖ፣ ኖ፣ ከምኡስ ኣይሓሰብኩን ስለ ዝበልክሲ፣ ካብ ጥዕና እንድሕር ወጺኻስ ናብ ገንዘብ ኢኻ ክትከይድ መስለኒ። እሞ እሱ ደኣ ኣሎ እንዶ ቦትኡ እንድዩ ዘሎ እሞ ጥዕና ግን ደሓን ኣይንካታዕ። ስለ ዘይመለስካ እንዲኻ ሓሪቕካ ትካታዓኒ ዘለኻ? ትኽክል፣ ንሳ ኸኣ ኣላ እንዲ። ደሓን። ርሑስ ኣውደ ዓመት ይግበረልካ። ኣሜን። ንሕቢሩ። በቃ ደሓን። እዛ ሕጂ ግን ግድን ክትመልስ ኢኻ ሕጂ እንድሕር ሓቲተካ። ንፍትን ኢና። ከመይ ኣሎ ውድድር ሰኒ? ብጣዕሚ ጽቡቕ። ከምኡ ተጸቢኻዮ ጸኒሕካ ዲኻ? ተጸቢኻዮ ኣብ ዜሮ ክጸንሕ ዶ? እወ። ውሽጠይስ እወ። ሕራይ እምበኣር ኣንቲኮ እዛ ሕቶ በቃ ኣምሊጣትኒ ኢኻ ትብል ዘለኻ? እወ፣ እንዳኸድኩ ከሊፍኩምና ንገዝኡ እንዳኸድኩ። የጋጥም እዩ ኣንቲካ ወይ። ሓደ ሓሙሽተ ተዕድል ተትብሉስ ምረኸብኩ። ድሕር ኣብ ሕክያ ገለ ኢኻ ከኣ እኮ ቤላ ንፉዕ ሓያል እምበረ። ነናትካ ክስታይ ምፍላጥ ከኣ ጽቡቕ። ምሽ ዶ? ሕራይ ሰኔ ናባኻ ክንምለስ ኢና ሕጂ ኸኣ። እንታይ ድኣ ንጥቃ ሓው ዘይምምላስካ ኣይኮነን ክስታይ ገይሩ ተሓቶ ቀሪቡስ። ኣነስ እንታይ ገይረ ክትከይድ ደሊ ኣሎ? እንታይ ገይርካ ንዓይ ምሰል ትብሎ? መሲልካ ወረ ካበይ ድያ ተደሪፋ? ደጊመ ኣለኹ ቁጽሪ 16። ኦ፣ ኣንቲኮ ክተርክቦ ኢኻ ሕጂ። ንኣንቲኮ ክተርክቦ ኢኻ ሕጂ። ቤላ። 16። ኦኬ፣ 16። ደርፊ ሰሚዕካ ምሉእ ስም ድምጻዊ ወይ ከዓ ኣርእስቲ ደርፊ ኢኻ ክትጠቅስ ኣብዚኣ። እታ ደርፊ ክትሰምዓ ኢኻ፣ ምሉእ ስም ናይቲ ደራፋይ ክትጠቅስ ኢኻ ወይ ከዓ ኣርእስቲ ናይታ ደርፊ ክትጠቅስ ኢኻ። ሓደ እየ። ሓደ እየን። ኣቐዲመ ግን ክነግረካ እየ ማለት እዩ። እታ ደርፊ ምስ ሰማዕካያ ስም ናይ ደራፋይ ወይ ከዓ ኣርእስቲ ናይታ ደርፊ ኣነ ክብለካ እየ። ሕጂ ብሓንሳብ ክንሰምዓ እታ ደርፊ። ናብታ ደርፊ ክንከይድ። ደናግረካ ይኸውን፣ እንታይ ይፈልጥ? ወይ ኣወይ። ክዳልወካ እኮ ይደሊ። ከታተልካ። ኣላ እምበር ካልእ ደርፋ። እንታይ ኮይና እያ እዛ ብርሃን ዓይነይ? እንታይ ኮይና እያ እዛ ብርሃን ዓይነይ? ስም ደራፋይ። እናበልኩ ሓስብ እሱ ባዕሉ እዩ። እናበልኩ ባዕሉ ደራፋይ እዩ። ንበይነይ። እንታይ ኮይና እያ እዛ ብርሃን ዓይነይ? እንታይ ደርፊ ናይ መን? እንታይ ኮይና እያ እዛ ብርሃን ዓይነይ? እናበልኩስ ክሓስብ ንበይነይ፣ እናበልኩ ክጭነቕ ንበይነይ። ጽብቕቲ እያ ካብ ኩለን መሓዙታ። ሰሚዕካ ኣይትፈልጥን? መሓዙታ። ጽብቕቲ እያ ካብ ኩለን መሓዙታ። ኦ፣ ጽቡቕ ዜማ። ፍቕሪተይ ናይ ማርያም መሰልታ፣ ብመልክዓ ናይ ማርያም መሰልታ። መጸት መጸት ኢለ ከመዓዱ፣ ከመዓዱ፣ ከዕልለኪ ኢለ ቃላተይ ከሰናዱ፣ ከሰናዱ፣ ክጽበየኪ ገጸይ ክሳብ ዝማዱ፣ ክጽበየኪ ገጸይ ክሳብ ዝማዱ። እስኪ ከነሕስበካ። ፈትን በል ሕጂ። ድመጸልካ ቁሩብ እስከ። ድመጸልካ እሞ ፈትን። ብርሃን ዓይኒ ዶ ትኸውን ኣርእስታ? ካበይ እንዲኻ ቃና እዋ፣ ኣነ ዝሓተትኩኻ ግን ካልእ እያ። እወ እሞ ወይ ኣርእስቲ ኖ። ወይ ድማ ኣቐዲመ ክነግረካ እየ ኢለካ እየ። ስም ደራፋይ ጥቀስ እየ ኢለካ ሕጂ። ወይ ካብ መጀመርቱ ክነግረኒ። ነጊረካ እየ። ኣቐዲመ፣ ሙሉእ ስም ድምፃዊ ወይ ከዓ ኣርእስቲ ደርፊ ኢኻ ክትጠቅስ፣ ግን ኣቐዲመ እታ ደርፊ ምስ ሰማዕካያ ሓዲኤን ክብለካ እየ ኢለካ። ሕጂ ስለ ዝመለስኳ ዲኺ? ኣርእስቲ ፈሊጥካያ ኣለኻ በዛ ኣጋጣሚ። ፈልጣኒ እንደ በልታይ። እንታይ ኣስኪዓትኒ እኮ። እታ ኣርእስቲ ምስ በልኳስ ናብ ደራፋይ ኣንጢራ። ኣማደ ይበለ። ሕቶ ኩሉ ግዜ ከሽክዓካ ክኽእል ኣለዎ። ኣጆኻ፣ ቀሪብካ እንዲኻ። ፍርቂ እንድሕር መሊስካዮ እኮ ትውድኦ ጥራሕ እዩ ዘለካ። ሓይል ኣላ መስለና። ካበይ ትምጻእ እሞ እዚኣ ደናጊርኩም? ኣጆኻ። ካብ ናይ ቀደም ደረፍቲ ቁሩብ ካብ ናይ ቀደም ደረፍቲ ቁሩብ ዘክር። ቁሩብ ፈሊጥካ ኣለኻ? ጽንሕ በል። ካብ ናይ ቀደም ደረፍቲ። ዑስማን ዓብደርሒም ኣይኮነን። ዋ፣ እንዴ። ዋ። ናይ ቀደም እዚኣ ዶ ነለኒና? ናይ ድያ ትጥምቶ ዘላ? ኣይነግረካን እዩ። ክትጥምቶ እንዲኻ። እንዴ። ኣጆኻ ሰኒ ሓወይ። ሓደ ፈትን እስከ። ሓደ። ኣብ ምፍታን ኩሉ ግዜ ይርከብ እዩ። ስምዓኒ ግን፣ ኣይፈለጥኩዋን እንዳበለሲ እንታይ ትደባበሉ? እተን ዕድል እየ ባጥቀመለን። እተን ዕድል ኣሎ፣ ተብሳሰ ዕድል። ሰለስተ። ክልተ ፈቲኑ ኣሎ። ክልተ ፈቲኑ ኣሎ። ወደ ኣጆኻ። ክልተ ፈቲኑ ኣሎ፣ ኣጆኻ። ግደፍ፣ ኣይትድሃሉ። በቃ ደሓን። ተገድሽካ ነጨንቐካ። ኣርእስቱ እኳ ፈሊጥካ ኣለኻ እንዲኻ? ዮሱፍ ስዒድ። መን ኢልኪ? ድምፃዊ ዮሱፍ ስዒድ። ዮሱፍ ስዒድ። ፈሊጥካ ጸኒሕካ? ዓብዲ ዮሱፍ ራሱ ነው። ደስ ኣነሲ ዓብደርሒም ገለ ምስ በልካስ ከግንያ እዩ ከይዱ ገጹ ዓብደልቃድር ገለ እንዳበለ ከኣትዋ ኢለ ነይረ እንጂ። ደሕና ኣጋጣሚ። ኣለና ደሕና እጆ። ኣጋጣሚ። ኮስ ጥራይ። እንታይ ደኣ ኣሽኪዕክኒ ኢኽን እኮ የዱ። ኣሽካዕካ፣ ኣሽካዕካ። ተመሊስና ክንረኣይ ኢና። ኣሽካዕካ፣ ነጆኻ። ኣሽካዕካ፣ ነይ። እንዳሓገዝኩኻ ከማን፣ ንዑ እኮ ሓገዝኩዎም ከማን። ንዓይ ዳ እሱ ስለ ዝበልጸኒ ብተመክሮ ብኩሉ ነገር ስለ ዝበልጸካ። ኣሻቒልካ ምሽ ንሱ? ንሱ ነርክበሉ ኢና። ቢምቦንጎ ኩልናዮም ዜሮ ጥራይ ነው። ኣባና ግዮም። ሽዑ እታ ዕጫ ተኢሎምና ንሳ ሽዑ ኣይተኾርየካን። እዎ፣ ዋላ ሓንቲ። በቃ። ንሳ ኣንቲ እኮ እስከ ከዛ ምሽ ሪጎለ ምስ ወፁ ፍር ኣብልዋ እዮም ከምዚኣ። ከማ ትኾይና። ንውፃእ እስከ ካብዚ ሕቶታት ሕጂ። ካብ ወፂና ሕጂ ኣውደ ዓመት ኣብ ክንሕልፍ ከለና ኣቐድም ኣቢልና ማለት እዩ ኣብ ኤርትራ ዓድና ኮይና ነሕልፎ ከለና ካብ ትዝክሮ ነገር ኣብ ግዜ ኣውደ ዓመት ዘጋጥመካ ነገር። ንኣብነት ሕጂ ሓንቲ ኣነ ዝዝክር ኣላ፣ ድሓር ከዕልለኩም እየ ማለት እዩ። ኣብ ኣውደ ዓመት ዘጋጠመትኒ ክሳብ ሕጂ ኣውደ ዓመት ክኸውን ከሎ ንዓ ጥራሕ ዝዝክር ኣላትኒ፣ እዛ ክነግረኩም እየ። ንገረና እስኪ ዝኾነ ትዝክሮ ተለካ። ኣውደ ዓመት ዳ ከምዚ ሓደ ግዜ ምስ ሓደ ኣደይ ርሳዕ ማለት እዩ። ካብ ማይ ተመናይ ናሽ ኢና ነይሩ። እንጂ እቲ ናይ ኣውደ ዓመት ነቶም ሽዑ ናሽ ዝነበርና ጎቲትካዮ ክትመጽእ ገለ መለ እዩ። እቲ ኬፍ ዘለዎ ብእዝኑ ወጢጥካ ብእግሩ ከም ዝሓፍ እንዳበልካ ገለ መለ ከምኡ እዩ ኬፍ ድበካ። ሕጂ ነቲ ወዲ ገዛውተይ ዘየገድሽ እሞ፣ ክንዲ ገደድኩም በጊዕ ሂቦም። በቃ ጉተት ወይ ሕጂ ኣብ ምጉታት ኢና ንጎየ። ሕጂ እቲ በጊዕ፣ እቶም ኣቦ በቃ ሒዝኩሞ በሉ ምስ እዞም ደቀይ ኢሎም ናብ ገዛ ከይዶም። ካብ ማይ ተመናይ ብእግሩስ ኣይመጻን፣ ብኸብዱ። ሕጂ እዚ ክስተር ዳርጋ ፋሪቕ። በቃ ኣቢና ሓፈፍ። እንታይ ነብሱ ድዩ ነጊርዎ እቲ በጊዕ ክሕረድ ምዃኑ? ኣነስ ሕጂ ሓደ ሓደ ግዜስ ከምዚ እንስሳታስ ይፈልጡ እዮም፣ ዋላ እቲ ኣውደ ዓመታስ የለልይዎ እዮም። ስኽፍክፍ ይብሎም እዩ። ስኽፍክፍ፣ ነብሶም ስኽፍክፍ ትብሎ። በቃ ብሓፈፍ ካብ ማይ ተመናይ ይብለካ ኣሎ። ሓንሳብ ከምዚኣ ከይሓገዘና። ኣነስ ዓመት ሙሉእ ሚኒዋል ሰሪሐስ ከም ኣድኻም ደኺመ ኣይበልዕን። መዋእለይ ምልእቲ በቃ። ሕጂ ከምኡ በጊዕ ከየጋጥመኒ። ጠባሓይ ነይሩ ድዩ ምሳኹም? እወ። ሕጂ እንታይ ኣሎ፣ ኖ፣ ኖ፣ ጠባሓይ ደኣ ኣብቲ ገዛውትኻ እንድዮም። ካራ ሓጨውጨው ሰሚዕካ እወ፣ ይከውን ኢለ። ጥባሕ ኣሎ፣ ጥባሕ እንዳበሉ እንድዮም፣ ጥባሕ ይገዝ። ሕጂ ድሮ እንዲኻ ትግዛእ መብዛሕትኡ ግዜ፣ ፍታው ደኣ ምት እኮ ኣይኮነትን ትግዛእ። ሽዑ ጠባሓይ ከኣ ኣይትጥባሓን ኢኻ፣ ድሕሪ ዓርቢ ስቕለት ኢኻ ትጥባሕ እኮ እታ፣ እወ፣ እንታይ ሽሙ። እወ። ኣብዚ በዓል ሓሙስ ጽቡቕ ወደ እቲ ኣባጊዕ ገለ ዝግዛእ። ድሓር ዓርቢ ስቕለት ትውዕል፣ ኣብታ ስዕረት ኢኻ፣ ኣብታ ፋሲካ ሽዑ ስለ ትጥባሕ፣ ግድን ጎቲትካ ኢኻ ክትእትዎ ዘለካ እቲ በጊዕ። እዋ። ሓደር ናይ ሰብ ክሳብ ሎሚ የለሊ። ወላ ኣብ መንገዲ ኮፍ ተትብለኒ፣ ንዓ፣ ንዓ፣ ንስኻ ጎንጎ ነይረ። ምሒርካ ዲኻ? እ? ምሒርካ ዲኻ? ኖ፣ ኖ፣ ወላ ከም ገለ ተፈጢሩ ጎንጎ ኣይርስዖን እየ ማለት እዩ። ሕጂ ብጣዕሚ እያ እዚኣ ቀደይቲ። ሕጂ ካብኣ ንኒዮ፣ ካብኣ ተድሃልኩ፣ ኣይትሃርም። በጊዕ ገለ ተገዚኡ፣ እታ ይኸይድ ድዩ ነረጋግጽ ገለ። ሕጂ ሓፍ ኣቢልካ ትፍትኖ ከምዚ፣ ብከምዚ ዓረብያ። ድሕሪ ጽቡቕ ከምዚ፣ ከምዚ ትብል ኮይኑ ቤላ። በቲ ሓንቲ ከዓ በታ ቅድሚት እግሩ ሓፍ ኢልካ ትጎተት ንቅድሚት። ፅቡቕ ትኸይድ እንድሕር ኮይኑ ኮደይ ኮደይ እንዳለ እዚ ሓፈፍ ኣይብል። ማይ ደመናይ ንባጋንያኖ ሓፈፍ ኣቢልካ ክተምፅኦ ኩሩባ ኣለዎ ከምዚ ዝብለ። ፈቲንካ እዩ። ጉርያ። በቃ ዶሮና እናገርና ሰብ ከዓ ረግመና፣ ኣታ ደይተ ሓፍ ደይተ ብሎ ኣቢልና እንዲ መክልሙና እዩ። ግዜ ዝክራ ማለት እዩ። ሕራይ እምበኣር ክቡራት ተዓዘብትና፣ ትሕዝቶታትና፣ እቲ ሕቶታትና ከምዚ ትከታተልዎ ዘለኹም እዩ ዝቕጽል ዘሎ። ክልተ ብክልተ፣ ክልቲኡ ከዓ ኣይመለስዎን ዘለዉ። ስለዚ 200,000 ሽልን እዮም ከሲሮም ዘለዉ በዚ ኣጋጣሚ። ስለዚ ክቡራት ተዓዘብትና፣ ናይ ደለኹምን እምበር እስኹም ኢኹም ክትሕግዝዎም ትኽእሉ። በዚ ኣጋጣሚ ናብ ሳልሳይ ሕቶ ኢና ክንሰግር ሕጂ ማለት እዩ። ተሓኪያ ክባ ንዓኮ ኢና ትበል። ቅድም ተሓኪያ ኣና ሓኪኩም? ዋ፣ ናይ ኣውደ ዓመት እንድያ፣ ንፋስ ከይ ሃረማ። ኣብዚ ሰለስተ ኣርባዕተ ዓመት ዘጋጠመትና እንድያ። ሕጂ ኣውደ ዓመት እንተኾይኑ፣ ለይቲ ኢና ንሓርድ ካብ ቤተክርስትያን ምስ መፀና፣ በጊዕ ገለ ማለት እዩ። ፋሚሊ ከዓ ኩላትና ኮይና ኢና ንሓርድ። ኣጋጣሚ ከምኡ ደስ ብለና። ሕጂ ምስ ባባ ኮይንና ኩላትና ንሓርድ ነርና። ሓሪድና ገለ ኩሉ ምስ ወዳእና፣ ኣይወግሐን፣ ጸልሚቱ እዩ ነይሩ። ስለዚ ክሳብ ዝወግሓልና ክንቆርስ ተኾይንና ክንጽበ ኣለና ኢልና፣ እቲ ንብረት ኩሉ፣ እቲ ዝሓረድናዮ፣ እቲ ስጋታት ገለ ኩሉ እቲና፣ እቲ ንብረት ኩሉ ሓጻጺብና፣ ቦዝኡ እቲና፣ ንገዛና ኣቲና ደቂስና። እንታይ ረሲዕና? ሰንኬሎ ኣለዋ፣ መወልወል ዝመስላ ጸለምቲ፣ መንጠልጠሊ ዘለወን ፍሉጣት እየን፣ ኩሉ ሰብ ዝጥቀመለን። ሕጂ ከምኡ ንሕና ግን ንክስታይ ንጥቀመሉ፣ ንጽሩይ ማይ ገለ መትሓዚ ኢና ንጥቀመሉ። ጨጎራ ብምልእታ ኣብኣ ኣእቲና ኮፍ ኣቢልናያ ነርና። ኣብ ልዕሊ ባስካ ኢና ከዓ ጌርናያ። ኣብ ካንሸሎ። ሕጂ ኩሉ እቲ ንብረት ክነእትዎ ከለና እታ ሰንኬሎ ክትሓስብ ተኾንካ ከምኣ መወልወሊት ስለ ዝነበረትና መወልወሊት እያ ማለት እዩ። ገለ ኢልና ኢና ገዲፍናያ ዘለና። ገዛ ኣቲና ደቂስና። ከልቢ ኣለና፣ ተባዕታይ ዝኾነ ብርቱዕ፣ ብጣዕሚ ብርቱዕ ዝኾነ ከልቢ ኣለና። ተሰሚሩ። ዘጨግር። እንታይ ሰብ ቢሉ ኣዲሩ? ብዘጨግር ኣውደ ዓመት ኣሕሊፍና ማለት እዩ። ኣነ እኮ ኣና ደይ ትብላ፣ ካብ ካልእ ጨጓራ ደይ ትገዝኡ፣ ናይ ብዕራይ ጌርኩም ብናይ ትዝከረኒ እዚኣ፣ ኩሉ ግዜ ትዝከረኒ። ክሳብ ሕጂ ኢኻ ተስሓቐኒ። ግን ኣብ ዘጋጠመኒ። ገዛውትና እኮ ብዙሕ ነገር ሓሊፉ እዩ። ኣብ ገዛውትና ሓንቲ ኣብ ኣኸሎ ክዳና ኣብ መንገዲ ኮይና ዘኪራትኒ እምበር፣ ኣብ ገዛውትና ናይ ብሓቂ፣ እስከም ዝበልኩ ፍርቂ ለይቲ እያ ትብገስ፣ ጤልጠል እያ። ፍትሕ ኣቢሎማ እዚ፣ ጥጥ ኢላ ከይዳ ምሸት እዩ። ስውር። ኣብኣ ከለዉ ውዒሎም ከምዚ ብደርሆ ተጋባጊቦም ሓሊፎማ። እታ የጋጥም እዩ ከምዚ። እወ፣ ሽዑ ግን ኣብቲ ሰብ ዝነበረ ግን ተደሊኻዮ ኣብቲ ከባቢ ገለ ይህበካ እዩ ነይሩ። ቅኑዕ ሰብ እዩ ነይሩ። ሎሚ ደኣ ዶሮ ማነቂ ኣብልዋ ኣብዛ ኣዲስ ኣበባ ኣላ። ዶሮ እንድሕር ነጢራ ከይዳ ትጨንዋ ጥራይ እያ። ሻዕ ኢላ እያ ጸብሒ ትስራሕ እዩ። ሕጂ ጥዕሚ ክትዝክሮ ከለኻ። ጽቡቕ ዘይዱለ። 75 ሚእታዊት ዘይዱለ ተሕሊፍና። ሕራይ በሉ ናብ ሳልሳይ ሕቶና ንኸይድ። መን እዩ ከልዕል ሕጂ? ፈሪሕኩም ዲኹም? ባ፣ ዜሮ እንዳምፀና ንፈርሖ ኢና እምበር። ኣነ ዲኻ? እወ። ከላ ኣነ ስበላ ተተኾስተረለይ። ትውዳእ ኢኻ ዘለኻ። እተን ዕድል ሓሙሽተ እየን። ኦይ። ተጠንቂቕካ ማለት እዩ። 50። ሳልሳይ በፂሕካ ኣለኻ፣ ትውዳእ ኢኻ ዘለኻ። እንዳመላእኹ ከይድ ኣለኹ ትውዳእ። እንዳመላእኻ ትኸይድ ኣለኻ። 52። ሕጂ ብዙሕ እዩ ማለት እዩ ትዕድልካ። ከምኡ ዶ ክንብሎ? ትዕድልካስ ብዙሕ። እዚኣ ከማን ርኢኻ ኢኻ ክትነግረና። እዚኣ ንሪኣ ዘለና ስእሊ ሰኣሊኣ መን ይበሃል? ተኽለንኪኤል ሃብተ። ኣጆኻ። ኣብ ኣፍካስ ኣይሰኣኒ፣ ወይ ኣብ ርእስኻስ ኣይሰኣኒ። ኣጆኻ። ኣጆኻ። ኣቶ ዋላ ብኣክሽን ብሽሙ ኣይሓዝኩዋን። እታ ሽሙ ክነግረኩም ኣጆኻ፣ ኣጆኻ። ብሰርሖም ስራሓት ክነግረኩም። ኣብዛ ናይ ዲሶሎ ሲ ከም መምህር ኮይኑ ዝሰርሕ ነበረ። ከም መምህር ኮይኑ፣ እዚ ስወደይ ካብ ኣሜሪካ ስወደይ ናብዚ እንታይ ዘምፅእ ኣለዎ ገለ ትብል ዲያሎግ ደላታ። ወግን ታሽም ኢና ደላ። ኣታ፣ ኣይትከራኸር። እዚኣ እያ ዕድልና ብቻ ኣነ ኸዓ ከተሓባበረካ እየ። ሕጂ እቲ ሰብ ሕጂ እሞ እቲ ምስሊ እኮ ኣምፂኤልኩም ኣሎ። ንሱ እዩ። ንሱ እዩ። ደሓን ፈትን። ኣሎ፣ ኣብ ኣፍካ ኣሎ። ኣነ ርግፀኛ እየ። ኣታ ዓርከይ እንዲያ። ኣብ ርእስኻ ኣሎ። ርግፀኛ እየ። ዋላ ኣነ ኣሎ። ተሓባበረካ በቃ፣ ኣጆኻ። ዋላ ኣሎ። ኣነ ኣታ ካብ ኣሜሪካ ይመፅእ። ኣነስ ገለ ክዛረብ ደሊ ኣለኹ። ክሕግዘካ እንደ ደልየ ኮይነ። ኣጆኻ። ኣሎ። ኣምጻዮ። ኣታ እንዳ ኮርያ ገዛውትታ፣ ኣታ ሓግዙ። ካላ ጎዚና ዳ፣ ዲና ዳ፣ ጃው። እታ ሽም ነግዶ ወለ። ኣታ ክንደይ ሽም ዲና ኣሕሊፍና፣ ኣታ ሳጓታት እኮ ይብላችሁ። እሞ እዚኣሲ ሽም። ጃ፣ ካብዚ ኣስማት ናትና ምሽ ኣሎ፣ ናይ ሓበሻ ካብኡ ውፅእ ዝበለት ሽም። ኣንተ ምሽ ፍራንኮ ሳርዴላ ገለ። ፍረሜናጦስ። ልክዕ፣ ትኽክል። 100,000 ሽልን ረኺብካ ኣለኻ ሕጂ። እዚኣስ ተዓወት። ተጻዒርካ ኣሎ። ተዓወት። ተጻዒርካ ኢኻ እዚኣስ። ተጻዒረ ወይ ኣባ፣ እዚኣስ ግባእኒ እያ። እዚኣስ ነተን ካልኦት ንኹላትና እኮ ጽዒርና። ክድምስሳለይ ነይርወን። ንኹላትና ይዳኸይምና። ኖ፣ ኖ፣ ነተን ካልኦት ከማን ክድምስሳለይ ነይርወን። ነተን ተጋግኹንሲ። ካሕጉሰካ። እዋ፣ ርሑስ በዓል በዚ ኣጋጣሚ። የማስልካ። እዋ። ርሑስ በዓል ይግበረልካ። ከማን የማስልካ በሉ። ገዙ ከድካ ቁሩብ ኩሕኩሕ ኩሕኩሕ። ንኺድ በልሰና ዓወይ። ቁሩብ ተሪፋ። ናባኻ እያ ሕጂ ኸኣ። ንኺድ። ንኺድ። ረሲና ከለና ምስ ትኹን? ሕጂ ሲ፣ እዋ። እዋ። ግን ከፊትልካ ኣሎ። ኣብ ድሌትካ ክትሕዝ ትኽእል ኢኻ። ዋላ ብታሕቲ ገንጺልካ ክትሕዝ ትኽእል ኢኻ። 14 ሰዓት ንብላ። ኣረ። 14። ናተይ ስንት 50ታት? እዋ፣ ተቀራራቢ ዘለዋ ንሳ። ኦ፣ እዚኣ ከማን ጥዕምቲ እያ ትመስል ዘላ። ትምሰለኒ እንታይ ደኣ? ደርፊ ሰሚዕካ ምሉእ ስም ድምጻዊ ወይ ከዓ ኣርእስቲ ደርፊ ምጥቃስ እያ። ከምቲ ኣቐዲመ ዝነገርኩኻ ኣቐዲመ ክነግረካ እየ ምስ ሰማዕና። እዋ፣ ተሓይሽ ኣንተ ሸኺዐ እንዴ? ኣጆኻ። ኣነ ሕጂ ከማይ ክትኮን እንዴ? ደርፊ ሰሚዕካ ምሉእ ስም ድምጻዊ ወይ ኣርእስቲ ደርፊ ጥቐስ። እዛ ደርፊ ክንሰምዓ ኢና። ብድሕሪኡ ስም ዲኻ ክትጠቅስ ኣርእስቲ ዲኻ ክነግረካ እየ። ሓራይ። ኣይትተሃወኽ። ኣይ፣ ንኺድ። ተማሂረ ኣለኹ ኣንተ። እዋ፣ ጽቡቕ። ባይላ ኢኻ። ኣብቲ ሩባታት ኣብ ደሴ ትዝ ኢሉኒ እምበር ኣነሴ። ስም ደራፋይ ጥቐስ። ተዓወት። እ? ረኺብዋ፣ ረኺብዋ፣ ረኺብዋ። መን እዩ? ተዓወት። ኢሳቅ ስምኦን። ድምጻዊ ኢሳቅ ስምኦን። ኣንበሳ፣ እንቋዕ ሓጎሰካ። እንቋዕ ጾመ ልጓም ፈታሓልካ። ትዝታ ፍቕሪ ኣርእስታ ባህላዊት ደርፊ ናይ ድምጻዊ ኢሳቅ ስምኦን እያ። ትዝታ ፍቕሪ እያ ዘርእስታ ማለት እዩ። ካብተን ጥዑማት ደርፍታት ናይ ድምጻዊ ኢሳቅ፣ ጅዳ ኸይና። ድምጻዊ ኢሳቅ ስምኦን ብጅዳ ክዳዳ እያ። መሪፅዋ እንድዩ፣ መሪፅዋ እንድዩ። ከልዕሎ፣ ኣቲ ካሕጉሰካ በል። እዋ። 100,000 ሽለን ረኺብካ ኣለኻ። ጾመ ልጓም ፈቲሕልካ። ፈቲሕልካ፣ ኣንቲ እኮ እዩ ፈቲሕልካ። ክኸይዶ። እዋ፣ ደም። ዋይ፣ እስከ በሉ። ደም ጥዒምዋ ሕጂ። እንታይ እታ ዋይ፣ 95 ድያ 56? ከመይ እያ? 95 ወላ 56? 56 እያ። ንላዕሊ ጥራይ እየ ዝኸይድ ዘለኹ ኣነ። ረያ። 56። 52፣ 56። ኣረ፣ ኣብዚ ክንርኢ ኢና ሕጂ ከዓኒ። ዋይ፣ እዛ ምራይ እዚኣ። ኦ፣ እንታይ ኸ ኮይኑ ድሕሪት ጥራሕ ዝበጽሓካ ዘሎ ደኣ? ባዕልኻ እንዳፈሓርካዮ እኮ ኢኻ፣ ንታሕቲ ጥንገጽካ ጥራሕ። ኦኬ። እዛ ኤርትራዊት ተዋሳኢት መን ትበሃል? ኤርትራዊት እያ እዛ ተዋሳኢት። ትሪኣ ኣለኻ? ዘውድራ እያ? ዎ፣ ተዓወት፣ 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 ተዓወት። ከማን ኣማስል? እንታይ ተዘክሮ ኣለካ? እዛ ተዋሳኢት። ወላ ሓደ የብለይን። ገልጸልና ትኽእል? ዘውድራ እያ ጥራይ ሓዝለይ። ዘውድራ እያ ጥራይ ንሓዛ። ብኸመይ ትፈልጣ? ብተዋሳኢት። ብኸመይ ኢኻ ትዝክራ ንዘውድራ እያ? ናይ ዘውድራ እያ ሕጂ ብኻልእ ርድኢት ሰብ እንድዩ ዘለዎ ኣብ ርእሱ። ሕጂ እዚኣ ግን ብኸምኡ ኣይኮነትን። ጽቡቕ ፊልማ ትሰርሕ፣ እቲ ህዝብና ሽዑ ኣይበጽሖን ነይሩ፣ እቲ ንሳ ትሰርሖ ነበረ ስራሕ፣ ከምዚ ፍቕራዊ ፊልም ከምዚ ሕጂ ንሪኦ ዘለና፣ ከምኡ ትሰርሕ ከም ዝነበረት፣ ጽቡቕ ፊልማት ትሰርሕ ናይ ፍቕራዊ ከም ዝነበረት እየ ዝፈልጥ ኣነ፣ እንድዒ ንስኻትኩም እንድየ። እዎ፣ ብኸምኡ እየ ኸዓ ክሓተካ ጸኒሐ። ኣብ ናይ ጥልያን መግዛእቲ ማለት እዩ፣ ኣብ ሽዑ ዝስርሑ ዝነበሩ ስነ ጥበባዊ ስራሓት ከም ተዋሳኢት፣ ኢንተርናሽናል ተዋሳኢት ዋላ ክንሓስባ ንኽእል ኢና ማለት እዩ። ምኽንያቱ ምስ ጥልያውንቲ እያ ትሰርሕ ነይራ ኣብቲ እዋን እቲ፣ ምስቲ ናቶም ባህሊ ወይ ከዓ ልምዲ እያ ከዓ ትኸይድ ነይራ። ኣባና ስለ ዘይነበረ ግን ከም ሓደ ኣጸያፊ ይሕሰብ ነይሩ። ብጽቡቕ ከዓ ኣይትግለጽን ነይራ ዘውዲ ኣርኣያ ማለት እዩ። ኣብዚ ሕጂ እዋን እንተዝኸውን ነይሩ ግን እቲ ንሳ ዝሰርሓቶ ከም ተራ ነገር ምተሓስበ። ምኽንያቱ እቲ ሕብረተሰብና ከምኡ ዓይነት ባህሊ ክስታይ ስለ ዘለዎ፣ ይጽዩና ስለ ዝኾነ፣ ብኸምኡ እዩ ዘይቅበላ ነይሩ። ግን ሓፈሻዊ ክትሪኦ እንከለኻ፣ ኣዝያ ንፍዕቲ ስነ ጥበበኛ ከም ዝነበረት ሕጂ ክትግምግሞ ትኽእል፣ ኣብ ሕጂ ኮይንካ ማለት እዩ። ጽብቕቲ ጽብቕቲ እያ። ሕቶ እየ ኣቕሪበልካ ማለት እዩ። በዛ ኣጋጣሚ እዚ ንዘውዲ ርኣያኻ፣ thank you። ሓደ thank you። ሰናይ ወይ ንኺድ በል። እዋ። ንስኻ እውን ሩታ ሕዞ፣ እንታይ ደሞ ተተሓሒዝካ ከለኻ? ላ፣ ላ። ኣይ፣ ሕጂ ስስካ ተእትየ። ወይ ናብ ዜሮና ኢና፣ ወይ ናብታ ማዕረስ ክንውዳእ። እዛ ምስ መለስካ ናይ መወዳእታ ተርፈኩም ዘላ ማለት እዩ። ኣምላኻ ዓጊዝካ ዝኾነ ኣብ ምረቓ ዓዲ። 19 ትብል ኣላ እዛ ዕድለይ። ውይ፣ ሚሳኪን ኢልካ እዘን ዝበጽሓኻ ዘለዋ ንዓኻስ። እወ ዶ? እቲ ናተይ ንዑ ክኸውን ነይሩ፣ እቲ ናቱ ኸዓ ንዓይ ክኸውን ነይሩ። ኦ፣ ኣብ ሓንቲ ቦታ ኢኻ ኸዓ እስኻ ኸዓ። ሓንቲ ቦታ፣ ሓንሳብ ጥራሕ ኢኻ እምበር ክስታይ ሸኺዕኻ፣ ደርፊ ሰሚዕኻ ምሉእ ስም ድምጻዊ ወይ ከዓ ኣርእስቲ ደርፊ ጥቀስ እያ። እዚኣ ኸዓ። ካልእ እኮ መዓት እዩ ዘሎ ሕቶ፣ ትሰን ጥራሕ ግን በጺሕኻ ኣለዋ። ባዕልኻ ትውደና ኣለኻ ኩሉ ግዜ። ኣነ ተድሕኖም ኣለኻ ንኻልኦት። ኩሉ ሳንሱር እዩ ዝመስል ኮይኑ። ንኽድ በል። ቁጽሪ 19። እዝና ክንጸልሕ። ኦ፣ እዚኣ ብጣዕሚ ምጽላው ትድልያ። ወላ ንዓ። ስም ድምጻዊ ጥቀስ። ዋ፣ የሰማዕኩ ደርፊ ደይ። ስም ድምጻዊ ጥቀስ ኢለዮ። ምን፣ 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 ምን? እንታይ ደግሞ? ምን ስም የለም። ምን ስም? ድምፃዊ ጥራይ። ቆንጆ፣ ቆንጆ፣ ቆንጆ። ሙሉእ ስም ድምፃዊ ጥቀሰለይ። ሽዑ ኣነ ክነግረካ እየ፣ ተጋጊኻን ሓቂ ትቕንዕ ኣለኻን። ኣጆኻ፣ ኣጆኻ፣ ቀሪብካ። ከምዛ ናትካ እንዲያ ሓጎስኳ ነይረ እዚኣስ ብእውነት ኣይተሓባበሩኒ እምበር። ዋዕ። ምስ ክፈልጠን ምስ ጀመረ፣ እስኻ ተመኒልካ። ተተሓሒዝና ክንከይድ። ክኣብዮ ከሎ ግን ክኣብየካ ክኣምነ ነይሩ። ኣንታ ወዲ ገዛውቲ ኢኻ፣ ጽቡቅ ጌርና ኢና ዋዕ፣ እዚ ደሞ ጥልመት እዩ ዝሕሰብ። መን እዩ ሽሙ? መን እዩ? መን እዩ? መን እዩ? ማለት ጽቡቅ ጌርና ኢና ንፋለጥ፣ ማለት ጽቡቅ ጌረ ይፈልጥ። ሕጂ እታ ሳልሰይቲ ዕድል ክበካ እየ። ክልተ ግዜ እንዲኻ ፈቲንካ ዘለኻ፣ ሞሳ ጌርካ ዘለኻ፣ ሳልሰይቲ ዕድል ናይ መወዳእታ። ኣንታ ካብ ናይ ናራስ ፍሉጣት እዮም። ኣጋር ኣሎ፣ ንሱ ከዓ ኣሎ፣ ፈልጦ ከይሽሙ ብገለ ኣብያትና ትኣቱ። ጽቡቕ ኣለኻ፣ ክሳብ ሕጂ ትዛረበን ዘለኻ። ካብኣ እኮ እያ ምስ ጋር ኣብያ ግደ፣ ናትካ መንጢለ ንዕኡ ክወይ። እዋዕ። ግደ። እሞ ፈፍርቂ ኢና ክንመሃላ ከምዚ? ኣይበልኩን። በቃ ፍርቂ ክሓስበልካ እዩ። መሊስካዮ ኣለኻ። 50,000 ሽልን ማለት እዩ። 50,000። ደሓን። ኣድም ፋይድ ዶ ይኮነ? ጽቡቕ። ድምፃዊ ኣድም ፋይድ ደዋር። ደዋር ከዓ ርእስታ ሃገራዊ ደርፊ እያ ማለት እዩ። ሃገራዊ ትሕዝቶ ዘለዋ ደርፊ እያ። ዝደርፉ ናይ ናራስ ንሶም ኣለዉ። እዋ፣ ኣድም ፋይድ። ኣጋር እዮም ዘለዉ። ኣነ እኮ ኦላ ኣፈይ ኮፋ ብለካ ነይረ። ኣጋር እካ ፍሉጥ እዩ ኢለ። ናይ ኣጋር ዳ ፍሉጥ። በቲ ዋዒ ጥራሕ ከማን ኣብኡ ከለኻ ትፈልጦ ትኽእል ኢኻ። እታ ካልኣይቲ ሽማ ደሓን ፍርቂ ረኺበ። ንዓኹም እኹል ዝኾነ። እሺ ዶ? እኹል እዩ። እንቋዕ ሓጎሰካ። ኣነ 50 ንህበካ። 50,000 ሽል መን ይህበካ? ንህበካ። ቀሊል ኣይኮነን እኮ። 50,000? ተረካቢ እዩ። ተሓሰብኩም ኣኸ። ሓደ በሉ፣ በዛ ኣጋጣሚ። ኖርማል ኮ ኢኻ መደቀሲ ኢኻ ኧረ። ኣንቲካ ሓወይ፣ በዚ ኣጋጣሚ እስከ ብምኽንያት በዓል ፋሲካ፣ ትብሎ ነገር እንተለካ? ናብታ ናይ መወዳእታ ሕቶ ቅድሚ ምስጋረይ፣ ሰናይ ትምኒትካ ክትገልጽ ዕድል ክህበካ። ኣነ እቲ ሰናይ ትምኒት ስኸ ብዓብዩ ገሊጽክዮ እንዲኺ። ኩሉ ግዜ ኸኣ ንኣውደ ኣመት፣ ንጽቡቕ ራእይ፣ ጽቡቕ ተስፋ፣ ካብዚ ዘለናዮ ንላዕሊ። ኣነ ዝያዳ ዝምነ ኣብ ህይወተይ፣ ብምሉእ ሰብ ኣብ ስደት ዘሎ ኣብ ዓዱ ተመሊሱ ዝተማሃርና ኮይኑ ይስምዓኒ። ናይ ስደት መከራ፣ ናይ ስደት ሕሰም ዝያዳ ዓድና ዘፍተወና ኮይኑ ይስምዓኒ። ሕጂ ተማሂርና ኢና፣ ባይ ዘ ወይ። ኣነ ተማሂረ፣ ምክንያቱ ኣነ ሕጂ ዓደይ ይብል። ብምሉእ ህዝቢ ኤርትራ ኣብ ዓዱ ተመሊሱ፣ እቲ ዘወፍር ከውፍር፣ እቲ ዝሰርሕ ክሰርሕ፣ እቲ ዝሓርስ ክሓርስ፣ ከምኡ ክኾነልና በዛ ኣውደ ኣመት እዚ ኣጋጣሚ፣ እዚ ትምኒተይ ይገልጽ፣ ባይ ዘ ወይ። ኣውደ ኣመት፣ ነቲ ኣማኒ ክርስትና ብሓፈሻ ኩሉ ኣብ ኤርትራ እኳ ብዙሕ ኣውደ ኣመት ናይ ሙስሊም፣ ኣውደ ኣመት ናይ ክርስትና ዳርጋ ብሓንሳብ ኢና ነብዕሎ። ኩሉ ኣውደ ኣመትና እዩ። ዳብል ዳብል ኣውደ ኣመት እዩ ዘለና። ሕጂ ዒድ ተኾይኑ ናብቲ ንኸይድ፣ ኣብ ፋሲካ ተኾይኑ ኸዓ ናብዚ ንመጽእ። እዋ። ብሓፈሻ ግን ኣነ እንታይ ክብል እደሊ፣ ንመላእ ህዝቢ ኤርትራ፣ ንመላእ ህዝቢ ኤርትራ፣ ሓይልታት ምክልኻል ኤርትራን ኩሉን ርሑስ ሓድሽ ዓመት ክብሎ፣ ርሑስ ኣውደ ኣመት፣ ርሑስ በዓል ፋሲካ። በዓል ፋሲካ ክብሎም ይደሊ። ቀንዲ ግን እታ ቀዳመይቲ ዝበልኩኹም ንሳ እዩ። ጽቡቕ፣ ጽቡቕ ምንዮት ኢኻ ገሊጽካልና ኣንቲኮየ። ናብ ናይ መወዳእታ ሕቶና ኢና ክንሰግር። ኣረ። ሓምሸይቲ ዕድል ማለት እዩ። ኣረ። ካብዚአን ክንደይ መሊስካ ኣለኻ? 200,000 ሽልን። እ? 200,000 ሽልን ኣታዊ ጌርካ ኣለኻ። ሳልሰይቲ። ሳልሰይቲ ተወሲኽካ ሕጂ ጽቡቕ። ልዕሊ ፍርቂ ሒዝካ ክትከይድ ኢኻ ማለት እዩ። ኣረ፣ ንኺድ በሎ። ፎርሳ። ጽቡቕ ዕድል። 34። እተን ሕማቓት። እዚ እቲ ብርቱዕ እዩ። እዚአን እተን ሕማቓት። ኢለያ እዚኣ ከለኻ ኣይክእልን እየ ኢለካ ዶ ክስዕረኒ ኢኻ ኢለ ሽያይካ። ገለ ኾንከ? ኦ፣ ብጣዕሚ ቀላል ሕቶ እያ መፂኣትካ ዘላ። ማሙና፣ እዚኣ 34። ብጣዕሚ ቀላል ሕቶ። ዕድመይ እኮ እያ። ሕራይ ናብቲ ሕቶ ክንሰግር ኢና። ኣረ። ደራሲ ተኸታታሊት ፊልም ትግረ ኑር ኣል ዔን መን? ወዲ ኣሰና። ኖ። ሓደ ሓደ ተሪፉ ዘሎ። ኣብዚኣ ተተጋጊኻ ኣነ ክጽለል ጥራሕ እየ ዝኽእል። ኖ፣ ኖ፣ ምጽላል ትጽለል ኣለኻ። ኣነ ዘይጽለለልክ እዚኣ ተሪፉ። ወዲ ሓሰብ። ኦኬ፣ ናብ ሳልሰይቲ ንከይድ እምበኣር ትቐይሕ ሓቢብ ሽሙ እንዲ ጠፊእና። ሽሙ እንዲ ኣይትተሃወኸ ደሓን ኣጆኻ። ኣላትካ ሳልሰይቲ ዕድል። ዋ። እንታይ ክግብእ ጠሚተካ? ወዲ ሓሰብ፣ ወዲ ኣሰና። ኣታ፣ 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 ኣታ። ኣታ ስእሉ ዶ ክነርኢ? ወዲ እዮም እንዶ ኩሎም ኣልዕሎም። ኩሎም ንዘክሮ። ክንሕግዘካ ደስ በዚ ኣጋጣሚ ከማን ንዝክሮም ብምኽንያት በዓል ፋሲካ። ኩሎም ድምፀ። ወዲ ብርሂም። ከመይ ደኣ እዚኣ? ኖ፣ ኖ፣ ተጋጊኻ ኣለኻ። ወዲ ብርሂም? ኣይኮነን፣ ተፈጢርካኒ። ኣታ ፈሊጠ ኣለኹ፣ እዛ ሳርፕራይዝ እያ ትገብረለይ። ኖ፣ ቀሪብካ ኣለኻ፣ ኣብቲ ከባቢ። ኢብራሂም፣ ኢብራሂም፣ ኢብራሂም። ወዲ ኢብራሂም ዲጉልስ ኢብራሂም። ሙሉእ፣ ኣነ እኮ ሙሉእ ስም፣ ሙሉእ ስም ደራሲ እየ ደልየ። ሙሉእ እንድዩ፣ ኢብራሂም? ንስኻ ሓንቲ ሽም ጥራሕ ደላትካ። ኣብርሃም ጥራሕ ዲኻ ትበሃል? እዚ ኣቦና ድሎ ጽሉ ኢብራሂም ድዩ? ሕራይ። ኢብራሂም። ኢብራሂም ዩሱፍ። ኣነ ግን ሙሉእ ሽም የለካ። ንኢብራሂም ዳ እንተ ክትምላኣላ ኢኻ፣ ዓብደል ኢብራሂም? ሽም ኣቦኡ ኸ? ሽም ኣቦኡ እኮ ሽሙን ሽም ኣቦኡን እኮ ይበልክን ሽሙ። ሙሉእ ሽም ተላ እሳ። ዋ። ሽሙን ሽም ኣቦኡን ኩሉ ይበሃል ኢብራሂም። ሽሙን ሽም ኣቦኡን ኩሉ ኢብራሂም ዓብደልቃድር እሞ ኸ? ድላይካ በል። ጥራሕ ንገረኒ። ኢብራሂም። ምልእቲ ፍርቂ ክብለካ እየ ሽዑ ማለት እዩ። ኣነ ኢብራሂም ነቒፀ፣ ኢብራሂም እየ ሒዘ ዘሎ ሰቆብል፣ ኣብርሃም ኢብራሂም። በቃ ፍርቂ መልሲ መሊስካ ኣለኻ። ኢብራሂም ዓሊ ኣክላ። ኣው፣ እዋይ ኢብራሂም ኣነ። ኣክላ፣ ኣክላ። ኣብ ደሙ ገልጊልካና ሰብ እያ። ኩሎም ጠቐሶም እኮ ኢለካ ክመፀልካ እዩ። ኢብራሂም ዓሊ ኣክላ። ደሓን በዛ ኣጋጣሚ ፍርቂ ኮይናትልካ ኣላ፣ 50,000 ሽልን። እዋ። ፍርቅስ ናይ መን ኮይኑ ምሽ ዶ? ዋ። ጽቡቕ ተገላጊልካ ኣለኻ። ሓባ ከድና። ባይ ዘ ወይ ነቲ ዘይምፍላጥና እንዲ ድሕረና። ሓባ፣ ሓባ ከድና ኣለና ደሓን በዛ ኣጋጣሚ ኣንቲኮ ሓወይ። ናብ ሰኑ ክንከይድ ኢና። ሰኑ ሓወይ ከዓ ቅድም ጽናሕ፣ ጽናሕ፣ ጽናሕ። ኣረ ሰናይ ትምኒትካ ብምኽንያት በዓል ፋሲካ ሰናይ ትምኒትካ ክትገልጸልና ንደሊ። ኣብ ኤደን ሾው መጀመርታ፣ ቅድሚ ምዝዛምኩም እዚ ሕቶታተይ ማለት እዩ። ነዛ ግዜ ኣኽቢርኩም፣ ዕድመይ ኣኽቢርኩም ምምጻእኩም ብልበይ እየ ዘመስግነኩም። በዛ ኣጋጣሚ ከዓ ርሑስ ኣውደ ዓመት ክኾነልኩም እምነ። ምስ ኩሎም ፈተውትኹም፣ ቤተሰብኩም፣ መሳርሕትኹም፣ ምስ ኩሉ፣ Thank you. ዝፈልጠኩም ማለት እዩ። ንዓኻ ከዓ ርሑስ በዓል ክኾነልኩም ይምነየልኩም ማለት እዩ። ንስኻ እውን ሰናይ ትምኒትካ ክትገልጸልና ሰኒ ሓወይ። በዚ ኣጋጣሚ። መጀመርታ ኤዱ ሓፍተይ ኣኽቢርኪ ንዓይ ንኣንቲኮ ኣብዚ መደብ ክንሳተፍ ዝዓደምክና ካብ ልቢ የመስግን። ጽቡቕ ስራሕ ዓወት ከኣ ይምነየልኪ ኤዱ ሓፍተይ። እንታይ እሞ ኣነሲ ካብ ናይ ኣንቲኮ ሓወይ ከጉድሎ እንተዘይኮይነ ዝደሊ ክዛረብ ኣይክእልን። ዘይቀልዓለም ማለት እዩ። ማለት ሕጂ ተተዛረብኩ ስመፅፀት ክትመስል እያ እታ ልብና ዘሎ ኣንቲኮ ኢልዋ ስለ ዝኾነ፣ ግን ብሓፈሻ ንመላእ ህዝቢ ኤርትራ ብፍላይ ድማ ንኣማኒ ክርስትና እንኳዕ ጾመ ድጓሜ ፈትሓልኩም፣ ርሑስ በዓል ፋሲካ ይኹን። የቐንየልና። ናብታ ናይ መወዳእታ ሕቶና በል ክንሰግር። እስከ ኣምላኽ ምሳኻ ይኹን። ንዓኻ እንዳጠመተ እያ። ሓጓስ ክንከውን ኣለና። ኣባኻ ትረኣያ ዶላ እተን መስለኒ። ፍርቅን መሊስካ ኣለኻ፣ ሓንትን ፍርቅን መሊሰ ኣለኹ። እዚኣስ በነቲ ክረኽባ ኣብቲ ኣለኒ። ርእሲ ዓተት እንዲ። እዋ፣ እያ። ስለሞ ሕጂ መቐለኒ በሃል ኮይኑ። ርእሲ መቐለኒ ትብለና ኣንቲኮ በዛ ኣጋጣሚ። በርትዕ ከም ትምኒት፣ ጽቡቕ ትምኒት ንምነየልካ። ሓጓስ ክንወዳእ ኣለና። እዋ። 24 ኣለና። እዋ፣ ካብኣስ ኣይወጻእኻን ዘለኻ። ደራፋይ? ኣበይ ኢኻ ዘለኻ ክሳብ ሕጂ? ደርፊ ሰሚዕካ? ሙሉእ ስም ድምጻዊ ኣርእስቲ ደርፊ ጥቐስ። እቲ ዝጸበቐ ነገር ከ ሕጂ፣ ኣዝያ ጥዕምቲ ናይ ቀረባ እዋን ደርፊ እያ። ዋ፣ ይግበረለይ። ንኸድ። ናብ ሬድዮ ኖማ ክስታይ ኮይና ኣለሽ። እምባ፣ ወላ ከማን ባዕልኻ ደጊምካያ ትኾን እታ ደርፊ መን? ተመስገን ያሬድ፣ ሬድዮ ኖማ ጥራሕ ዲና ንሰምዖ ነርና። ሕጂ ናይ ተመስገን። ኣርእስቲ ደርፊ ጥቐስ። ኣይትጠዎ። በቃ መሊስዋ። ኩሉ መልሲ። እ? 100,000። እንታይ፣ እንታይ? ክለን ሃይሉ ኢልዋ፣ ናተይ እንታይ ኢልዋ ኣርእስቲ። ኩሉ መሊስዋ። በዛ ኣጋጣሚ ክሕግዘኩም፣ ክሕግዘኩም። ብርሃነ ክፍሉ። ወዲ ነይሩ ተዝኸውን ግን፣ ሰኣሊ ጅምር ከይበለት ሚላ። ሰኣሊ ኣቶ ማስ። ኖ፣ ኩለን ክብለካ ክእል እየ። ኣብ ምዝዛም ደረሲንኩም? ዋላ ብምልኣ ብዝኾነ ፕሮዳክሽን ጓልኩም ሃቡና፣ ንጋይታ ክንከይድና እምበር፣ ከምዚ ዓይነት ቅልጣፈ የለ፣ እቲ ደርፊ ከማን ደይጀመረ። እዛ ኣጋጣሚ እዚ፣ እዚኣ እዚ፣ እንታይ እሞ ንሰብሲ ርድእ ምባልሲ ጽቡቕ እዩ። ከይድካስ ዝወድሲ ልቡ ፈሊጥካ ሕትት ምባል። ሓንቲ ሕቶስ በቃ ደሓን። እ? ሓንቲ ሕቶ ትወስኸና መፈላለዪ። ሕራይ ደሓን። ኖ፣ ኖ፣ ካብ ንላዕሊ ካሲኹም ዲኹም እኮ ዘለኹም። በዚ ፍርቂ መንጢልኒ፣ በዚ ፍርቂ መንጢልኒ ኣይከውን። መፈላለይስ ሓንቲ። መፈላለይስ ወግበርልና። ሓንቲ ስግበርልና። ደሓን ሕጂ ናብ ምዝዛም ገጽና እንዲና። ዋ። ኣይትሰስዑ ከኣ እባ። ኣብ ካልእ ኣጋጣሚ ከኣ ካልእ፣ ከምኡ፣ ቅድሞ እኮ እየ ደልየ፣ ከምኡ ወላ ሕቶታት ኣሎ። ጥራሕ ተዳሊኹም ምጽኡ ማለት እዩ። ሕራይ ግዜና ናብ ምዝዛም ገጽ እዩ። ኣብዚ ክንሰናበት ኢና ማለት እዩ። ኢለካ ነይረ እኮ፣ ክንጅምር ከለና ወይ ዜሮ ወይ ብዓወት ማዕረ ኢና። ጽቡቕ ነገር እንታይ እስኪ ደስ ኢሉኒ፣ ለወዳእኩ ከለኹስ ጽቡቕ ረሲንኩም። ረሲና። መጀመርታ ክኾነልኩም ነይርዎ ንዓኹም። ንዓይ ግን፣ ና፣ ና፣ ንዓይ ግን ገጢመ እየ፣ ወረ ኣይተድልየና፣ ጠጠው ኣብል። ኣጨንቂወኒ እንታይ ገይረ፣ ሓንቲ ገበሩ። ኣብ ድመጽእ። ዋ፣ ናይ ግድን። ተዳሊኹም ምጽኡ። ድመጽእ። ቀጻሊት እያ እዛ መደብ እዚኣ ማለት እዩ። ጽብቕቲ ኮይና ተሰሚዓትኒ ኣላ። ደሓር ትፍትሸካ እያ ከዓ ሓቂ ሓይሽ። ትዘክሮታት ከዓ ተሕድስ ኢኻ። ብዙሕ ጥቕምታት ኣለዋ። ብባህሊ ድዩ ዋላ ናይ ቀደም ስነ ጥበባዊ ስራሓት ድዩ ዋላ፣ ድስራሕ ደሎ ድዩ ገለስ ንኽትዝክሮ ኣልዒልካ ብዛዕባ ክትዘራረብ ከለኻስ ኣሎ፣ ኣለኻ ማለት እዩ። ኣብቲ ስነ ጥበብ እዩ ኮይኑ ድስምዓኒ እሞ ኣዝያ ጠቓሚት ኮይና ትስምዐኒ። ብወገነይ ከምኡ ስለ ዝሓሰብክዋ እየ ከዓ፣ ከምዚ ዓይነት ኣጋጣሚ ፈጢረላ። ደጊመ ከዓ ኣብዚኣ ግዜ ኢኹም ኣኽቢርኩም ምምጻእኩም፣ እታ ዕድመይ ዘኽበርኩማ ከዓ ደጊመ የመስግነኩም ማለት እዩ። ሕራይ እምበኣር ክቡራት ተዓዘብትና፣ እዚ ክነካይዶ ዝጸናሕና፣ ውድድር ኣብ መንጎ ኣንቲኮን ሰናይን ከምዚ ክትዕዘብዎ ዝጸናሕኩም ኢኹም። ዳርጋ ሓባ፣ ማዕረ እዮም ወጺኦም ዘለዉ ማለት እዩ። ፍርቂ ፍርቂ መልሲ መሊሶም ኣለዉ ካብቲ ዝተዳለወሎም። ስለዚ ብመሰረት ተን ድመለስዎን ሰሰለስተ ሕቶ መሊሶም ኣለዉ። ከክልተን ፈረቓን ማለት እዩ። ተን ክልተ ሕቶ ሓሓንቲ ኢኹም ማለት እዩ። ፈፍርቂ ስለ ዝመለስኩመን፣ እዚ መደብ፣ ኣብዚ ክዛዘም እዩ። እቲ ከም ዝነገርኩኹም እዩ ከዓ እቲ ውፅኢት ማለት እዩ። ንሓንቲ ሕቶ 100,000 ሽልን እዩ፣ ሽልማታ ነይሩ። ስለዚ 250,000 ሽልን እዮም ሒዞም ክኸዱ። ናይ ኣውደ ዓመት ከዓ ተገደ ደገደ ተወሓደ በጊዕ ተግዝኦም እያ። ከይሓሰኹ ማለት እዩ። ክቡራት ተዓዘብትና፣ ካልእ ትሕዝቶ ሒዘ ክሳብ ዝመፀኩም ኣብ ካልእ ኣጋጣሚ ወይ ድማ ከምዚ ተመሳሳሊ፣ ኣብዚ ክሰናበተኩም እየ። ደጊመ ንመላእ ህዝቢ ኤርትራ ውሽጥን ኣብ ደገን ዝርከብ ምስ ሓይልታት ምክልኻልና ርሑስ ቅንያት ኣውደ ዓመት ይግበረልና፣ ርሑስ በዓል ፋሲካ ይግበረልና። ብፍላይ ንመእመናን ክርስትና ዮሃና እንኳዕ ናብዚ ክቡርን ቅዱስን ዝኾነ በዓልና በዓል ፋሲካ ኣብጽሓካ ክንብል ንፈቱ። ኤደን ሾው ወይ ድማ ኤዱ ሾው ኢኹም ክትከታተሉ ጸኒሕኩም ክቡራት ተዓዘብትና። ንስለ ምክትታልኩም ከኣ ብልቢ እየ ዘመስግን። የቐንየልና።